بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. أما بعد، السلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላምን ራህዋን ጥዕናን ክህልወኩም እንሻኣላህ እንዳተመነኹ፣ ኣርእስትና ብዛዕባ ረመዳን ይመጻና ኣሎ ወይ ከዓ ስያም ብኣጠቓላይ፣ እንታይ እዩ እቲ ዕላማ ናይ ስያም ብዝብል ኣርእስቲ መቃስድ ስያም ዝጀመርናዮ እንሻኣላህ ንጅምረሉ ፕሮግራም እዩ። أسأل الله سبحانه وتعالى أن ينفعنا بما علمنا ويرزقنا العمل والإخلاص. أسأل الله سبحانه وتعالى ካብቲኦም ናይ ረቢ ስብሓን ወተዓላ ዘረባ ሰሚዖም ኣብ ተግባር ዘውዕልዎ ኢኽላስ ገይሮም ንረቢ ስብሓን ወተዓላ ኢሎም ዝሰርሑ ካብኦም ይግበረና። ዝሓለፈ ትምህርትና ስያም እንታይ ይውርሰና ወይ እንታይ ንመሃሮ፣ እንተ ደኣ ሓቀኛ ጽያም ጌርና ተቕዋ፣ ለዓለኩም ተተቁን፣ ተቕዋ ምስ ገበርና ከኣኒ ናይ ተቕዋ ተመራት ኢልና ጀሚርና። ካብኡ ሓደ፣ ኣላህ ስብሓን ወተዓላ ወሊ፣ እቲኦም ኣውልያ፣ لا خوف عليهم ولا، ألا إن أولياء الله لا خوف عليهم ولا هم يحزنون الذين آمنوا وكانوا يتقون። ስለዚ እቲኦም ኣውልያ እንታይ እዮም ነይሮም? ብረቢ ዝኣመኑን ፍርሃት ረቢ ዝነበሮም ወይ ከዓ ዘለዎም፣ ዝሓለፉ ጥራሕ ዘይኮነስ ሕጂ እውን ዘለዉ ማለት እዩ። ነዓም። ስለዚ ሓደ ካብቲ ሰመራት እንታይ ርኢና ነርና? ተቕዋ እንድሕር ጌርካ፣ እንተ ደኣ ወሊ ናይ ረቢ ስብሓን ወተዓላ ኮንካ፣ እቲ ጉዳይ ናይ ረቢ ስብሓን ወተዓላ እንታይ ናትካ ኩሉ ኣብ ኢዱ ይኸውን፣ ባዕሉ ይሕዞ፣ ባዕሉ ይውከለልካ፣ ኣብ ሽግርካ እንተሓቲትካዮ፣ ካብ ጸበባ፣ ካብ ኩሉ ነገር ኣላህ ስብሓን ወተዓላ እንታይ የተወላክ። ስለዚ እዚ ትረኽቦ ምምንታይ እዩ? ኣብዚ ስያም እዚ ኩሉ ግዜ ክንዝከር ዘለና፣ እዚ ስያም ዝመጽእ ኣሎ፣ እምበኣርከስ ኣነ ጽቡቕ ገይረ ጼመ፣ ንረቢ ስብሓን ወተዓላ እቲ ዝበለኒ ገይረ፣ ስያም እዚ ጥራሕ ናይ ደጋዊ ኣካላት ዘይኮነስ ውሽጣዊ እውን ጼምና፣ ኣትቅያ ኮይና፣ ኣውልያ ሊላህ ስብሓን ወተዓላ ኮይና እንወጸሉ ትምህርቲ ወይ ጋሻ ዝመጻና ዘሎ ኣጋጣሚ፣ ኦፖርቹኒቲ ስለ ዝኾነ፣ በዚ ንያ እዚ፣ በዚ ትምህርቲ እዚ ኣላህ ስብሓን ወተዓላ ወፍቐና ኢልና ንኣትዎ። እቲ ዝዓበየ ዕላማ ናይ ስያም እንታይ እዩ? ተቕዋ እዩ። ካብቲ ሓደ ጥቕምታት ወይ ከዓ ሰመራት ካብቲ ተቕዋ ኢልና፣ ወሊ ኢልና፣ ወከዛሊክ፣ ካብቲ ጥቕምታት ከኣኒ ኣብ ሱረት ጠላቅ ኣላህ ስብሓን ወተዓላ ዝገለጸ ሰለስተ፣ ኣብ ኣዱንያ ሓደ ሰብ ንረቢ ስብሓን ወተዓላ እንተ ደኣ ፈሪሁ፣ ናይ ረቢ ስብሓን ወተዓላ ትእዛዝ እንተ ደኣ ኣኽቢሩ፣ ረቢ ስብሓን ወተዓላ ተኸልከል ዝበሎ እንተ ደኣ ተኸልኪሉ፣ ኣብዚ ዱንያ እዚ ሰለስተ ነገራት ኣብ ሱረት ጠላቅ ተኸታቲሉ ዝመጸ ኣላህ ስብሓን ወተዓላ ይነግረና። ሓደ ኸኣ የውም ኣልቅያማ ናቱ ዓስቢ ዝረኽበሉ እቲ ረቢ ስብሓን ወተዓላ ዝፈተዎ። يقول الله عز وجل: ومن يتق الله يجعل له مخرجا፣ ሓደ፣ ويرزقه من حيث لا يحتسب፣ ክልተ፣ ومن يتق الله يجعل له من أمره يسرا። እዚ ሰለስተ እዚ እንታይ ኣብዚ ዱንያ እዚ ማለት እዩ? ረቢ ዝፈርዩ እንተኾይኑ፣ ረቢ ፈራህ እንተ ደኣ ኮይኑ፣ ናይ ረቢ ስብሓን ወተዓላ ትእዛዝ ዘኽብር ሰብ እንተ ደኣ ኮይኑ፣ ካብቲ ሙሓረማት፣ ካብቲ ኣይትቕረብዎ፣ ርሓቑ፣ ሓራም እዩ፣ ኣይትግበሩ ዝበሎ ኸኣ ካብኡ ዝርሕቕ እንተ ደኣ ኮይኑ፣ ومن يتق الله يجعل له مخرجا። ካብ ምንታይ? ካብ ጸበባ፣ ካብ ሽግር ኣላህ ስብሓን ወተዓላ የውጽኦ። ብኸመይ? በቲ ንሱ ዝደልዮ፣ በቲ ብኽእለቱ ካብቲ ሽግሩ የቃልለሉ። ሱብሓነላህ፣ ክንደይ ሽግር ኣለና ያ ጀማዓ። ካብ ሽግርና ክንላቐቕ ደሊልና እንታይ እዩ ዘለና? ልቓሕ ድዩ ዘለና? ደቅና ድዮም ምስ መዓብዮምና? ናይ ኢኮኖሚ ሽግር ድዩ ዘለና? ናይ ጥዕና ሽግር ድዩ ዘለና? መልሲ እዚ እንታይ ይብሉ ዑለማእ? ሸርጥ እዩ። حقق شرط يحقق لك الإيش؟ المشروط። እቲ ቅድመ ኩነት እዩ። እንተ ደኣ ረቢ ፈሪህካ እንታይ ይመጽኣካ? እቲ ሪዛልት ናቱ ወይ ከዓ ናቱ መልሲ፣ እንተ ደኣ ረቢ ፈሪህኩም እንታይ ክትኾኑ ኢኹም? ካብ ሽግርኩም ከቃልለልኩም ይብለና ኣሎ ኣላህ ስብሓነሁ ወተዓላ። ካልኣይ ከ ويرزقه من حيث لا يحتسب። ያ ሰላም! ኣብ ሱዳን ዘለዉ ኩነታት ባኒ ከቢራ ኢሎም ከምዚ ንሪኦ ዘለና ሙዛሃራት ይወፅእ ሰብ፣ ወከዛሊክ ኣብ ዓዲ ዘሎ ተሸጊሩ ዘሎ። ወላኪን እንተ ደኣ ረቢ ፈራህ ኮይኑ ሓደ ሰብ ኣላህ ስብሓነሁ ወተዓላ يرزقه من حيث لا يحتسب። እዚ هذا قول الله سبحانه وتعالى። እዚ ሓቂ እዩ። እንተ ደኣ ረቢ ፈሪህና፣ እቲ ዝግባእ ናይ ፍርሃት ናይ ረቢ ስብሓነሁ ወተዓላ ኣምጺና ኣብ ህይወትና፣ ኣላህ ስብሓነሁ ወተዓላ እንታይ ክገብረና እዩ? ንዓና ክርዝቐና እዩ። ከመይ? ኣላህ ስብሓነሁ ወተዓላ ብዝድልዮ ብዝከኣሎ ገይሩ ክርዝቐና እዩ። እዚ ያኒ ሸክ ዘይብሉ እዩ፣ ጥርጣሬ ዘይብሉ እዩ። ካባና ዝድለይ ንዑ ንፍራሕ ጥራሕ። ሳልሳይ ከ ويجعل له من أمره يسرا፣ እቲ ጉዳይ ናቱ ኢዚ ይኾነሉ፣ ሙወፈቅ። ሓደ ነገር እንድሕር ጽብብ ኢላቶ ኣብኣ እንከሎ ፍርጅ የብሎ ረቢ ስብሓነሁ ወተዓላ። ጽብብ እንተ ኢላቶ ሓጎስ ይቕይረሉ። ኣብዚ ዱንያ እዚ ያኒ እቲ ሃብታም ጥራሕ ኣይኮነን ያኒ ጽቡቕ ናብራ ዝነብር፣ ላ፣ ወላ እቲ ገንዘብ ዘይብሉ ከማን ተቕዋ እንድሕር ገይሩ ትሪኦ ኣብ ገጹ ብርሃን፣ ካብ ዘለዎ ንላዕሊ ፍሽኽታ፣ እቲ ናብራ ናቱ ሕጉስ። ናይ ግድን ኣይኮነን ሃብታም ክትኸውን እሞ ጽቡቕ ላይፍ ክህልወካ፣ ላ፣ ኣብ ልቢ ዘለካ ኣላህ ስብሓነሁ ወተዓላ ልብኻ ዋስዕ ይገብረልካ፣ ያኒ ሽግራት ኢዚ ይገብረልካ። እንታይ ዝገበረ እዩ? ረቢ ስብሓነሁ ወተዓላ ዝፈርሐ። እስከ ሰለስቲአን እዚአን ኣብ ሱረት ጠላቅ ዘለዋ፣ يقول الله عز وجل ومن يتق الله يجعل له مخرجا። ሓደ ካብ ሽግር ናቱ የቃልለሉ ኣላህ ስብሓነሁ ወተዓላ የውፅኦ። ويرزقه من حيث لا يحتسب። ኣይትጨነቕ። ኣላህ ስብሓነሁ ወተዓላ ጥራሕ ንዕኡ ፍራሕ፣ ካብቲ ሙሓረማት ከኣኒ ርሓቕ፣ ኣላህ ስብሓነሁ ወተዓላ ክርዝቐካ እዩ። ሳልሳይ ويجعل له من أمره يسرا፣ እቲ ጉዳይ ናትካ ኩሉ ኢዚ ክገብረልካ እዩ፣ ኩሉ ቀሊል ክገብረልካ እዩ። ስለዚ ረብና ንፍራሕ። ብኢንዲቪጅዋል ብግለሰብ ሽግር ኣለና፣ ብመስጊድ ደረጃ ሽግር ኣለና፣ ብኮሚኒቲ ደረጃ ሽግር ኣለና፣ ብሃገር ደረጃ ሽግር ኣለና፣ ብዓለም ደረጃ ሽግር ኣለና። እንታይ ደኣ እዩ እቲ ሓል ናቱ? እንታይ እዩ እቲ መፍትሒኡ? ተቅዋላህ። ኣላህ ስብሓነሁ ወተዓላ እዚ ኣያ ንሪኦ ኣለና። ومن يتق الله يجعل له مخرجا። ካብዚ ሽግር ወፂእናዮ ዘለና ኣላህ ስብሓነሁ ወተዓላ የውፅኣና። ويجعل له من أمره يسرا። እቲ ተፀቢብና ዘለና፣ ኣብ ዓድና ኣብ እስር ቤት ዘሎ ሰብ፣ ኣብ ዓድና ተሸጊሩ ዘሎ ሰብ፣ ኣብ ዓድና ኣብ ካልእ ኩሉ ንረቢ ስብሓነሁ ወተዓላ ንመለስ። ንረቢ ንፍራህ፣ ኣሕዋት ንኣሕዋት ንተዓረቕ፣ ኣይንጻላእ፣ ኣይንተሓሳሰድ፣ ሕማቕና ኣውጺእና ንኻልእ ኣይንሃብ፣ ፍቕሪ ይሃልወና፣ ንረቢ ስብሓነሁ ወተዓላ ዝግብኦ ዒባዳ ንሃብ፣ ኣብ ዲንና ቀጥ ንበል፣ ዲንና ንፍተው፣ ኣዋልድና ሒጃብ ይግበራ፣ ካብ ሓራም ይርሓቓ። እዚ ኣዝ ኢንዲቪጅዋል ክህበና ከሎ፣ እዚ ኩሉ እዚ መውዑድ፣ እንደገና ከዓ ኣዝ ኡማ፣ ኣዝ ኮሚኒቲ፣ ኣዝ ካንትሪ፣ ከም ዓዲ፣ ከም ኮሚኒቲ እንዳዓበና፣ ኣብቲ ኮሚኒቲ ናትና እንተ ደኣ ሰላሓ በዚሑ፣ ኣብቲ ኮሚኒቲ ናትና ኣትቅያእ እንተበዚሖም፣ ኣብቲ ዓዲ ዘለናዮ ረቢ ዝፈርህ እንድሕር በዚሑ፣ ኣላህ ስብሓነሁ ወተዓላ ይርሕመና። ኣላህ ስብሓነሁ ወተዓላ ካብ ሽግርና የቃልለልና። ኣላህ ስብሓነሁ ወተዓላ ዓድና ማይ ይገብረልና፣ ማይ የዝንበልና፣ ዘራእቲ ይበዝሕ፣ ሓረስታይ ይዘርእ፣ ይሸይጥ፣ ነጋዶ ይሸጡ፣ ሃከዛ ኣዱንያ እንታይ ይኸውን? በሽበሽ ይኸውን። እዚ ኩሉ እዚ ካብ ምንታይ ዝተተሓሓዘ እዩ? ተቅዋላህ፣ ንረቢ ስብሓነሁ ወተዓላ ምፍራሕ እዩ። ሳልሳይ ከዓኒ የውም ኣልቅያማ እንታይ ይብለና ኣላህ ስብሓነሁ ወተዓላ፣ ومن يتق الله يكفر عنه سيئاته ويعظم له أجرا። እቲ ተቕዋ ዘለዎ እዚ ኩሉ እዚ ኣብ ረመዳን ኢና ክንረኽቦ ማለት እዩ። يكفر عنه سيئاته ويعظم له أجرا። ክንደይ ወንጀል ኣለና፣ ክንደይ ዘንቢ ኣለና። ኣላህ ስብሓነሁ ወተዓላ ተቕዋ እንተ ደኣ ጌርናሉ እንታይ ይገብረልና? ይድምስሰልና። እቲ ኣጅሪ ናትና ከዓኒ እንታይ ይገብረልና? የኽብደልና፣ የዕብየልና። መን ኣሎ ዝጸልእ እዚ ኩሉ እዚ? ረመዳን ይመጻና ኣሎ። እዚ ረመዳን እዚ ተቕዋ እቲ ቀንዲ ዕላማ። እንተ ደኣ ሓደ ሰብ ሓቀኛ ስያም ጼሙ ተቂ ክኸውን እዩ። ተቂ ምስ ትኸውን ከኣ እዚ ኩሉ እዚ ንገልጾ ዘለና ክትረኽቦ ኢኻ እንሻ ኣላህ። ንምንታይ? ኣላህ ስብሓነሁ ወተዓላ እንታይ እዩ እቲ ዘረባ ናቱ፣ ሓቂ እዩ። እቲ መጨረሻ ከዓኒ ወይ ከዓ እቲ ሓደ ጥቕምታት ኣብቲ ናይ ተቕዋ ሓደ ሰብ ረቢ ዝፈርህ ሰብ የውም ኣልቅያማ የውመ ፈዘዑ ልኣክበር፣ ኣላህ ስብሓነሁ ወተዓላ ፈዘዑ ልኣክበር ጸዊዕዎ። ያዕኒ ትስንብደሉ ከቢድ ዝኾነ መዓልቲ፣ ያዕኒ ወላዲ ከውላዱ ዝርሕቀሉ፣ ሰባት ነፍሰይ ነፍሰይ ዝብልሉ፣ ድሃድሙ፣ ብጀካ እቲኦም ሙተቂን፣ እቲኦም ረቢ ዝፈርሁ ተዘይኮይኑ፣ ኣብዚ መዓልቲ እዚ ኣላ ሲራጥ ዝተባህለ እዚ መንገዲ እዚ እቲ ናቱ ብልሒ ካብ ሴፍ ንላዕሊ፣ ወቲ ናቱ ቅጥነት ከዓኒ ካብ ፈትሊ ዝቐጥን፣ ኩሉ ሰብ በዚ ይሓልፍ፣ ዝተርፍ የለን። ኩልና ክንሓልፋ ኢና። ሱብሓነላህ። اسمع، يقول الله عز وجل: فوربك لنحشرنهم والشياطين ثم لنحضرنهم حول جهنم جثيا ثم لننزعن من كل شيعة أيهم أشد على الرحمن عتيا ثم لنحن أعلم بالذين هم أولى بها صليا وإن منكم إلا واردها وإن منكم إلا واردها كان على ربك حتما مقضيا። ናይ ግድን ይኸውን በዚ ሲራጥ እዚ ክንሓልፍ። እዚ ሲራጥ እዚ ክንሓልፎ ኢና። ዝተርፍ ማንም ሰብ የለን። ግን ካብዚ ገሊኡ ዝወድቕ ኣሎ ብሓዊ ጀሃነም። እዚ ሲራጥ እዚ፣ እዚ መንገዲ እዚ፣ እዚ ምብልሑ ካብ ሴፍ ወመቕጣኑ ካብ ፈትሊ ዝኾነ ኣብ ልዕሊ ናይ ሓዊ ጀሃነም ዝተዘርግሐ፣ ገሊኡ ኣብኡ ክወድቕ እዩ፣ ገሊኡ ከዓ ክወፅእ እዩ። ኣላህ ስብሓነሁ ወተዓላ እንታይ ይብል? ፍርሂ ረቢ ዝገበረ ሰብ፣ ኣብ ኣዱንያ ዝፈርሆ፣ ትእዛዛቱ ዘኽበረ፣ ካብ ሓራም ዝረሓቐ፣ ثم ننجي الذين اتقوا ونذر الظالمين فيها جثيا። ንመን ከነውፅእ ኢና ኢሉ ኣላህ ስብሓነሁ ወተዓላ? ነቲኦም ዝፈርሁና፣ ነቲኦም ትእዛዛት ናትና ኣላህ ስብሓነሁ ወተዓላ ዘኽበሩ፣ ካብቲ ሓራም ዝረሓቑ። እዚ ኸዓ የውም ኣልቅያማ እዩ። ሱብሓነላህ። ስለዚ እዚ እቲ ዝዓበየ ካብ ስያም ንረኽቦ፣ ሰመራት ስያም ንረኽቦ፣ እንመሃሮ፣ እንወርሶ፣ እንተ ደኣ ሓቂ ስያም ጌርና፣ ኣብ መንጎ ኣካላትናን ኣብ መንጎ ውሽጠናን ዘሎ ስያም ሓቂ እንተ ደኣ ጼምና፣ ወላሂ لعلكم تتقون። يا أيها الذين آمنوا كتب عليكم الصيام كما كتب على الذين من قبلكم لعلكم تتقون። ተቕዋ ክትረኽቡ ኢኹም፣ ጥርጣሬ የብሉን። እንታይ ደኣ ኩሉ ግዜ ንዘክር፣ መልሓስና ነጹሞ፣ እዝንና ነጹሞ፣ ዓይንና ነጹሞ፣ ኣካላትና ነጹሞ፣ ከምቲ ካብ ማይን ካብ ምግብን ካብ ስምዒታትን ተቖጢብና ንውዕለሉ፣ ካብ ፈጅሪ ተኣዚኑ ስጋብ መቕሪብ ዘሎ። ብማዕና ደጋዊ ኣካላትና ከምቲ ረኺብዎ ዘሎ እጃም ናይ ስያም፣ ከብድና ጠሚዎ ዘሎ፣ ጸሚእዎ ዘሎ፣ እቲ ፕራይቨት ፓርት ናትና ከኣኒ፣ እቲ ሕፍረትና ካብ ሓላል ሰበይትኻ ተቖጢቡ ዘሎ፣ ወከዛሊክ እቲ ውሽጣዊ ኣካላትና፣ እቲ ልብና፣ እቲ ኣብ ውሽጢ ዘሎ፣ እቲ ጽልኢ፣ እቲ ሕሜት፣ እቲ ዘይከውን ዘረባ፣ እቲ ኣብ ዘይከውን ነገር፣ እዚ ኩሉ እዚ ሕሜት፣ እቲ እዝንኻ ሕማቕ ምስማዕ፣ እቲ መልሓስካ ምዝራብ ሕማቕ፣ ባእሲ፣ ዘረባ ምቅብባል፣ ሕሜት። ወከዛሊክ እቲ ኢድ ከዓ ሃከዛ እቲ ምምስካር፣ ሓሶት ምምስካር፣ ሓሶት ምዝራብ፣ እዚ ኩሉ ካብ ሓቂ ዝረሓቐ፣ እዚ ኩሉ እዚ እንተ ደኣ ምስቲ ኣካላትና ብሓደ ኸይዱ፣ እዚ ሓቀኛ ጸወምቲ ንኸውን። ሓቀኛ ጸወምቲ ምስ ንኸውን ከዓኒ ተቕዋ ንወርስ ኣብ ህይወትና። ተቕዋ እንተወሪስና ከዓኒ እዚ መዓልቲ እዚ፣ እዚ ከቢድ ፈዛዑል ኣክበር ኣላህ ስብሓነሁ ወተዓላ ዝበሎ ኣብዚ ሲራጥ እዚ፣ ወኑነጂ ለዚነ ተቀው ወነዘሩ ዛሊሚነ ፊሃ ጅስያ ዝበሎ ኣላህ ስብሓነሁ ወተዓላ ካብኦም ይገብረና። እዚ ኩሉ ፈሊጥና፣ ተቕዋ እንታይ እዩ? ከመይ ጌርና ንረኽቦ? ኣብ ስያም ዘለዎ እቲ ዝዓበየ እጃም ፓርት ፈሊጥና፣ ባጋ ኸሳራ ይኾነና። ረመዳን ምስ ኣተወ ጥራሕ እቲ ናይ ኣካላዊ፣ ናይ ደጋዊ ኣካላት ጼምና፣ እቲ ናይ ውሽጢ ከይጾምና፣ ነቲ ተቕዋ ዘበላሹ ነገር ምስ ንገብር፣ ካብዚ ስያም እዚ ብምሉእ ተቕዋ እንተ ደኣ ደይወጻና፣ ኸሳራ ይኸውን ማለት እዩ። ወፈውዝ ከዓኒ እቲ ዕድለኛ ረቢ ዝሃቦ ሰብ ከዓኒ እቲ ልቡን ናይ ውሽጣውን ናይ ደጋዊ ስያም ኣማሊኡ ዝጾመ ንረቢ ስብሓነሁ ወተዓላ፣ እዚ ከኣ እቲ ዝዓበየ ዕድለኛ እዩ ማለት እዩ። ስለዚ እዚ ስያም እዚ እቲ ዝዓበየ ዕላማ ናቱ ተቕዋ ኣላህ ስብሓነሁ ወተዓላ እዩ። ተቕዋ እንተ ደኣ ደሊና፣ ዓለይከ ብስያም። እቲ ስያም እንታይ ክኸውን ኣለዎ? ናይ ደጋዊ ኣካላትን ናይ ውሽጣውን። ውሽጣዊ ክንብል እንከለና ብልብኻ ዝስራሕ ስራሓት፣ ከም ጽልኢ ይኹን፣ ከምቲ እቲ ዘይድሊ ዘረባታት ይኹን፣ ኩሉ ግዜ እቲ ንደጋግሞ ዘለና እንታይ እዩ? ካብዚ ነገር እዚ ምዝኽኻር የድልየና እዩ። ረመዳን ውድድር ኣይኮነን። ውድድር ናይ መን እዩ ጽምኣት ዝኽእል ወይ ከዓ መን እዩ ጥሜት ዝኽእል ኣይኮነን ረመዳን። ረመዳን መቕጻዕቲ ኣይኮነን። ኣላህ ስብሓነሁ ወተዓላ ክቐጽዓና ኢሉ ኣይኮነን፣ ያኒ ኣይትስተዩ ኣይትብልዑ ዝበለና። ሓሻ ሊላህ። ኣላህ ስብሓነሁ ወተዓላ ካብቲ ናትና ዒባዳ ኣይደልየልና፣ ኣይደልይን እዩ ንዕኡ። ገኒ፣ ኣላህ ስብሓነሁ ወተዓላ ሃፍታም፣ ካብቲ ባሮቱ ምንም ነገር ዘይደሊ። እቲ ናትና ዒባዳ ኣብቲ ዘለዎ ናቱ ስልጣን፣ ናቱ መንግስቲ፣ ምንም ነገር ክብረት ናቱ ኣይውስኸሉን እዩ ናትና ዒባዳ። ወከዛሊክ እቲ ናትና ማዕስያ ከዓኒ ካብቲ ዘለዎ ክብረትን ቦታን ልዕላውነትን ንእሽተይ ነገር ኣየግድለሉን እዩ። ከምዚ ኣብ ሓዲስ ቁድሲ ዝበሎ ኣላህ ስብሓነሁ ወተዓላ፣ ያ ዒባዲ ለው ኣነ ኣወለኩም ወኣኺረኩም ወኢንሰኩም ወጅነኩም ካኑ ዓላ ረጁልን ቀልብን ዋሒድ፣ ካኑ ዓላ ኣትቃ ረጁልን ዋሒድ ማ ዛደ ምን ሙልኪ ሸይኣ። ወከዛሊክ ያ ዒባዲ ለው ኣነ ኣወለኩም ወኣኺረኩም ወኢንሰኩም ወጅነኩም ካነ ዓላ ኣፍጀሩ ቀልቢ ረጁልን ዋሒድ ማ ነቀሰ ምን ሙልኪ ሸይኣ። ኣላህ ገኒ፣ ኣላህ ስብሓነሁ ወተዓላ እቲ ናትና ካብ ባሮቱን ካብቲ ዒባዳ ናይቶም ባሮት ዝገብሮን ኣይደልየልናን እዩ። እንተ ጽቡቕ ሰሪሕና ንዓና እዩ። ኢነማ ሂየ ኣዕማሉኩም ኡውፊሃ ለኩም ፈመን ወጀደ ኸይረን ፈልየሕምድላህ። እንተ ደኣ ጽቡቕ ስራሕ ሰሪሕካ፣ ስያም ተቕዋ ዘውረሰካ፣ ረቢ ዝፈራህካሉ፣ እንተ ደኣ ኣብቲ ናትካ ሰሒፋ ረኺብካ፣ ኣብቲ ናትካ ዝተመዝገበ ናይ ዱንያ ዝሰራሕካዮ እንተ ረኺብካ፣ ፈልየሕምድላህ፣ ኣልሓምዱሊላህ በል፣ ረቢ ወፊቕኒ በል። እምበር ናትና ዒባዳ ንረቢ ስብሓነሁ ወተዓላ ዝውስኸሉ ካብቲ ስልጣኑ የብሉ። ካብቲ ናትና ማዕስያ ከዓኒ ኩልና ከም ሓደ ዝፈራህ ረቢ ብምሉኡ ደቂ ሰባት እንተኾኑ ንረቢ ስብሓነሁ ወተዓላ ዝውሰኸሉ ነገር የለን። ወከዛሊክ ኩልና ሕማቓት እንተ ንኸውን ከዓኒ ንረቢ ስብሓነሁ ወተዓላ እንታይ ዘግድለሉ ነገር የለን። ኢን ተክፍሩ ፈኢነ ላህ ገኒዩን ዓንኩም ወላ የርዳ ሊዕባዲሂ ልኩፍር። ኣላህ ስብሓነሁ ወተዓላ ብምሉእና እንተ ዘይንኣምን ነርና እንታይ እዩ? غني እዩ ኣላህ ስብሓነሁ ወተዓላ። ምንም ካባና ዝደልዮ ነገር የለን። ግን እቲ ኩፍር ኣይደልዮን እዩ ረቢ ስብሓነሁ ወተዓላ። ንምንታይ? ሓቂ ኣለዎ ንሱ ክግዛእ፣ ፈጣሪ ስለ ዝኾነ። ሓደ ንኹልና ዝፈጠረና ክንሰግደሉ ዝግብኦ ጎይታ ስለ ዝኾነ፣ እቲ ኩፍሪ ግን ኣይደልዮን እዩ ኣላህ ስብሓነሁ ወተዓላ። ومن شكر فإنما يشكر لنفسه ومن كفر فإن الله غني حميد። ስለዚ እንተመስጊንካ፣ ጽቡቕ ስራሕ እንተሰሪሕካ፣ ንዓኻ እዩ። ንዓኻ እዩ እቲ ጽቡቕ ስራሕ ምስራሕ ማለት እዩ። ስለዚ እቲ እንታይ ደኣ እዩ ተደልዩ ዘሎ ካብቲ ስያም? እንተ ደኣ ምውድዳር እንተ ደኣ ዘይኮነ፣ መኖም እዩ ጽምኣት ዝኽእል፣ መኖም እዩ ጥሜት ብዙሕ ዝኽእል፣ መቕጻዕቲ እንተ ደኣ ዘይኮነ፣ እሞ እንታይ ደኣ እዩ ተደልዩ ዘሎ ካብዚ ስያም? لعلكم تتقون። ብጽምኣት ነይሩ ዶ ዝኸውን ደኣ እሞ ግመል ካባና ንላዕሊ ከምዚ ንፈልጦ ናይ ምንታይ እያ ትበሃል? ናይ በረኻ መርከብ። ያኒ ሰዓታት ዘይኮነሲ መዓልታት ከማን ከይበልዐት ከይሰትየት ያኒ ትኸደሉ ግዜ ኣሎ። እሞ ከምዚ እንተ ደኣ ኮይኑሲ እንታይ ደኣ እሞ እቲ ስያም ናትና ኣብቲ ናይ ኣካላዊ ኣካላትና ካብቲ ምስታይን ምብላዕን ጥራሕ እንተኾይኑ እቲ ስያም ናትና፣ እቲ ካልእ ኣካላት ናትና፣ እቲ እዝንና እንተ ደኣ ደይጾመ፣ እቲ መልሓስና እንተ ደኣ ደይጾመ፣ እቲ ዓይንና እንተ ደኣ ደይጾመ፣ ፍልልይ የብልናን ማለት እዩ ምስቲያ ግመል። በል ግመል ከማን ክትበልጸና እያ ማለት እዩ። ወይ ይመሳሰል ኣሎ ማለት እዩ። ስለዚ ምጥማይን ምጽማእን ኣይኮነን፣ ወይ መቕጻዕቲ ኣይኮነን። ኣብ መንጎ ኣብ ገለገለ ሃገራት ከምዚ ሕጂ ኣብ ኣሜሪካን ኣብ ኤውሮፓን ስጋብ ልዕሊ 15 ሰዓት፣ 20 ሰዓት ዝበጽሓሉ ኣሎ እቲ ስያም። መቕጻዕቲ ኣይኮነን። እንታይ ደኣ እቲ ዕላማ? لعلكم تتقون ስለ ዝኾነ፣ ኢንሻኣላህ፣ ዝቕጽል መደብና ስጋዕ ንራኸብ። أسأل الله سبحانه وتعالى ረቢ የፍህመና፣ ረቢ ይወፍቐና። أسأل الله سبحانه وتعالى، بالله التوفيق، وصلى اللهم وسلم وبارك على سيدنا محمد وعلى آله وصحبه وسلم. الحمد لله رب العالمين. والسلام عليكم ورحمة الله وبركاته.